ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ጉንሖ በኼሩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ጉንሖ በኼሩ። ዑስማን እብራሂም ዓሊ እድሪስ፣ ምስከብ አብረካብ። ደዋይ ሆይ ምስከብ አብረካቡ፣ ደዋይ ምእር ቲዮዲና ደዋይ ከባቢ ህሩሙ። ኣይዋ በዳውየቱ ምሽትሚ ውኢዲት እናይ፣ ውኢድ ማሴብ ቶክ ቢካታ፣ ሰናይ አወሎ ወአከሮ በስ፣ ሰኒየን የድ፣ ወተክተክ ሀይኒ ድሀሪ፣ ውሽትማ ካመል አሬን መሪ፣ ሂብ ኢድነይ፣ ሂብ ሲሌልነይ፣ ኦምቦን አፎሰምነይ፣ ኦምቦን ሱር ሀላን አምሀሲ አሄክ ኦምቦን ተማን አፎሰምነይ፣ ወተማም ሂብ እሽትምእነይ፣ ወሂብ ዋሰልነይ፣ ወሂብ ሲሌልነይ። አይ አዶማቶን ሂብ ንዴ። ቡኖን ሂብ ጉእነይ፣ የሜን ሂብ ጉእነይ፣ አሪቶን ሂብ ንየይ፣ ሀርዶን ሂብ ፋይስነይ። ኩሽትሙ ውሃና፣ ውኢዲብ ኩብራት ውን ውኢድ ሂዶን በርየ ወአስባቢ ውን ኩብራቲ ሸጋምነይ። ከ ውኢድ ውሃና ባክ ኢቴና ዋሰልነይ። ውኢድ መና ወኔ ተሐሰየት ዲጓት አባርህ። ሀነን ውኢዲት የን ማዕናሃ ይሃድ አልአላም፣ ደረዳእቶን ሐሴንዋ፣ ወአየ ዶባ፣ ሰይድ ዌላ መሐመድ አሊ፣ ሰይድ አብደልከሪም፣ ሰይድ ሄግደፍ ሐመድ ምኒ፣ ደዋይህ ከባቢ ህሩም፣ ሰይድ መሐመድ አቡበከር አድም፣ እምበሪዮታይ መናሰባት፣ መና ሐሰንዬን አግደራን። ሰላም አንድዬን እምበሮታ አግደረኒ፣ ወባግ ሹክረን። ኣነ ሽመይ ጅሚዕ ዑመር በኺት እበሃል። ነባሪ ምምሕዳር ከባቢ ሕሩም ዝኾንኩ፣ ብምኽንያት ዒድ ኣልፈጥር እንቋዕ ኣብዚ ኣብቅዓና ንምሉእ ህዝቢ ኤርትራን ሓይልታት ምክልኻል ኤርትራን እብል። ዮሃና ንምሉእ ስድራ ቤተይ፣ ንደቀይ፣ ንሰበይተይ፣ ንፈተውተይ፣ ንኩሎም ዮሃና ክብሎም ከኣ በዚ ኣጋጣሚ ይብል። ወስሙ ኦሼክ ስኢዳይ፣ ወትምዲ ኣይቶ ኤፌት ምዲርየት ክርከበት ወኣመላይት ተቲወዲ፣ ወተመናሰብ እምበቶቶን ተሆች ካንያዴት አልኢድ አልፈተር ወኢንሻአላህ ሂናይ العيد مبروك، كل سنة أنت طيب، والعفو لله، والسنة الجاية إن شاء الله في المكة كلنا بالعام العصام. أقول كده، وبأي حاجة وبالسلامة. أقول لكم كده منها. والمجتمع بتاع البدويت، كل العيد كان جاي بسوا، إن شاء الله بالسلامة. وأي دور بالسلامة، وإن شاء الله يحضر كلنا بسوا. عيد الفطر، شهر عباداته، ورمضان يمسكه، وأي حاجة إن شاء الله بالخير أتمنى لهم الشعب. الجوا والداخل والبر كله بالسلامة، وأي حاجة إن شاء الله هنا بالطريقة الإسلامية نمسكها. وبعدين كمان الشهر يجي كلنا بالسلام، صيام يصيم، والسنة الجاية إن شاء الله هنا كلنا بالسلامة نعيد كل دور إن شاء الله. أقول كده منها. والعيد ده بملأك حقي بالسلامة، وأي حاجة بالعافية تامة. والسنة الجاي كل دور عيد متأور، من ده كمان متأور كمان إن شاء الله. السنة تجي كمان نعيد. أقول لهم كده من الرسالة بالشعب. መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና መጻ ጉንሖ በኼሩ። መርሓባ ቡን ይበል ንትሓደሩ፣ መርሓባ ቡን ይበል ንትሓደሩ፣ ዒድና السلام عليكم ورحمة الله تعالى وبركاته. مشاهدينا الكرام، تحية طيبة لكم أينما كنتم. تقبل الله صيامنا وقيامنا إن شاء الله. مشاهدينا الكرام، نحن معكم مع حلقة خاصة بمناسبة عيد الفطر المبارك. نهنئ كل الشعب الإريتري في الداخل والمهجر ونقول كل عام وأنتم بخير بمناسبة عيد الفطر المبارك. مشاهدينا الكرام، نتواجد معكم حاليا بمنزل السيد عبد الحي محمد طعوم، بحي مهرم جرة من العاصمة أسمرة. كما ترون، نحن نحتفل بأواخر شهر رمضان الكريم وبحلول عيد الفطر المبارك، ونهنئ مرة أخرى كل الشعب الإريتري في الداخل والمهجر، وكل عام وأنتم بخير. ሰላም፣ ከመይ ትኾኑ ዝኸበርኩምን ዝኸበርክንን ተኸታተልቲ መደባት ቴሌቪዥን ኤርትራ? ንኹሉ ህዝቢ ኤርትራ ኣብ ውሽጥን ኣብ ወጻእን እንቋዕ ናብ ዒድ ኣልፈጥር ኣልሙባረክ ኣብቅዓካ እንዳበልና፣ ንዒድ ኣልፈጥር ኣልሙባረክ ምኽንያት ብምግባር ካብዚ ካብ ገዛ እንዳ ኣቶ ዓብደልሓይ ሙሓመድ ጥዑም ኮይና፣ ሻህር ረመዳን ኣብ ምውድኡ፣ ወርሒ ረመዳን ኣብ ምውድኡን ዒድ ኣልፈጥር ኣብ ምጅማሩ ከምዚ ትርእይዎ ዘለኹም ብኽብ ዝበለ ነብዕሎ ኣለና፣ ተኣኻኺብና ማለት እዩ። ደጊመ ደጋጊመ ንኹሉ ህዝቢ ኤርትራ ኣብ ውሽጡን ኣብ ወጻእን እንቋዕ ናብ ዒድ ኣልፈጥር ሙባረክ ኣብቅዓካ እንዳበልና ብነቕርበልኩም ዘለና መደብ ክትዓግቡ ተስፋ ንገብር። ሕራይ እምበኣር ዝኸበርኩም ተዓዘብትና፣ ንዒድ ኣልፈጥር ሙባረክ ምኽንያት ብምግባር ብዛዕባ ኣብ ረመዳን ዝግበር፣ ረመዳን ከመይ ይመስል፣ ኣብ ረመዳን ዝግበር ማሕበራዊ ይኹን ሃይማኖታዊ ንጥፈታትና ጥቕስ ጥቕስ እንዳበልና ክንከይድ ኢና ማለት እዩ። ኣሰይድ ዓብደልሓይ መሓመድ ጥዑም፣ ብመጀመርያ ብምኽንያት ዒድ ኣልፈጥር ሙባረክ ኩሉ ዓም ወኣንቱም ብኸይር ክብለካ ፈቱ። መሊሰ ድማኒ ነዚ ዝገበርካልና ናይ ፍጡር ዕድመ ድማ ኣዝየ ከመስግነካ ፈቱ፣ ብሽመይን ብሽም ኩሎም ተኸታተልቲ መደባት ቴሌቪዥን ኤርትራን ማለት እዩ። ኡስታዝ ዓብደልሓይ እምበኣር፣ ብምኽንያት ዒድ ኣልፈጥር ሙባረክ ናይ ረመዳን መደብ ኢና ሒዝና ቀሪብና ዘለና እሞ፣ መጀመርያ ሕቶና እስከ ረመዳን ወይ ከኣ ወርሒ ረመዳን ክንብል ከለና እንታይ ማለት እዩ? እንታይ ይመስል? ሕራይ እምበኣር የከስ። ብስሚላህ ራሕማን ራሒም። ብስሚላህ ወልሓምዱሊላህ ወሰላቱ ወሰላሙ ዓላ ረሱሊላሂ ሰለላሁ ዓለይሂ ወሰለም። ኣማ ባዕድ፣ እምበኣር የከስ ከም ዝተሓተትክኒ፣ ረመዳን ማለት እንታይ ማለት እዩ ኢልክኒ። ረመዳን ማለት ኣላሁ ስብሓንሁ ወተዓላ ሓሙሽተ ፈራኢድ ኣውሪድልና። ሓሙሽተ ፈራኢድ ከውርደልና ከሎ፣ ካብዘን ሓሙሽተ ፈራኢድ ሓንቲ ረመዳን ትበሃል። እዚ ከኣኒ እተን ሓሙሽተ ፈራኢድ ዝበልናየን፣ ፈርዲ ማለት ከኣኒ ዝብሎ ዘለኹ ከኣኒ ግቡእ ማለት እዩ፣ ክኸውን ዘለዎ፣ ክስራሕ ዘለዎ ማለት እንድዩ። ሕጂ ሓንቲ ካብተን ሓሙሽተ ፈራኢድ ዝበልናየን ሓንቲ ረመዳን እያ። ካብዚኣተን ሓሙሽተ ዓንዲ እንድየን፣ ሓንቲ እንተ ደኣ ኣፍሪስካ ምናልባሽ ዲንካ ተበላሹ ኣለኻ ማለት እዩ። ስለዚ ረመዳን ማለት ካብተን ሓሙሽተ ዝተፈረዳና ማለት እዩ። ስለዚ ረመዳንና ብጽቡቕ ጌርና ክንጾሞ፣ ብጽቡቕ ጌርና ክንሕልፎ ረቢ ኣዚዝና ስለ ዝኾነ፣ ከምኡ እውን ሓደ ሓደ ወጻኢታት እንገብሮ ኣብ ረመዳን ስለ ዘለና፣ እሱ ድማኒ እንታይ ይበሃል? ዘካት ኣሶም ይበሃል። እዚ ድማኒ ግቡእ ማለት እዩ። ነቲ ዘለዎ ሰብ፣ ነቲ ዘለዎ ስታይ ዘለዎ፣ ካፒታል ዘለዎ፣ ካብ 85,000 ንላዕሊ ዝኾነ ካፒታል ዘለዎ፣ ካብኡ ግቡኡ ከውፅእ ከም ዘለዎ ተፈሪድና እዩ፣ ግቡእና እዩ። ላዝም ከነውፃለን ከም ዘለና ተፈሪድና እዩ ማለት እዩ። ስለዚ ካብ 85,000 ንላዕሊ እንተ ደኣ ሃልዩና፣ 2.5 ካብ ሚእቲ ገይርና፣ ተን ድመጻ ንኣብነት 100,000 እንድሕር መጽያ፣ 2,500 ከነውጻለን ከም ዘለና ተፈሪድና ማለት እዩ። 2,500 መጻና ካብ 100,000 እንድሕር ገሚትናዮ፣ እሰን ተን 2,500 ኣበይ ኣለዉ መሳኪን፣ ክዳኖም ዘይቆልዑ ኣበይ ኣለዉ ርኢና፣ ሓቲትና። ምኽንያቱ እቶም ነሳዮም ዝቆልዑ ክረኽቡ ክእሉ እዮም። ንሳቶም ግን ዓፋፋ ስለ ዘሎ ክወፁ ስለ ዘይክእሉ ናብኣቶም እንዳኸድና ደሊና ደላሊና ረኺብና ክንህቦም ከም ዘለና ተፈሪድና በዚ። ሸኽ ኢብራሂም፣ أولا كل عام وأنت بخير وكل سنة وأنت طيب. علينا وعليكم أجمعين. ከምዚ ክንብሎ ዝጸናሕና እምበኣር፣ ረመዳን ክንብል ከለና ወይ ወርሒ ረመዳን ማለት እዩ ክንብል ከለና እንታይ ብሉጽነት እዩ ዘለዎ? እንታይ ክንገብር ዘለና ኣብዚ ወርሒ እዚ? ኣስፍሕ ኣቢልካ ክትጠቕሰልና። بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف الأنبياء والمرسلين سيدنا محمد وعلى آله وصحبه أجمعين. መጀመርታ እኳ ቅድመይ ዓብደልሓይ ሓውና ገሊጽዎ እዩ። ረመዳን እምበኣር ሓደ ركن من أركان الإسلام ኮይኑ፣ ኣብ ዓመት ሓንቲ ወርሒ ኩሉ ሙስሊሚን ዝጸውም፣ ሰብኣይ ይኹን ሰበይቲ ዝባለቐ ዓቕሚ ኣዳም ዝበጽሐ፣ ንሓደ ወርሒ ዝኣክል ስያም፣ ካብ ብልዕን መስተን ኩሉ ነገራት ዘፍጥር ተኸልኪልካ፣ ዝያዳ ድማ ዒባዳ ክትገብር። እቲ ዒባዳ ማለት ንረቢ ምግዛእ ዝያዳ ኩሉ መዓልቲ እኳ ክሳብ ዘለና ካብ ዓቕሚ ኣዳም ንበጽሕ ኣትሒዙ ክሳብ ዘለና መግዛእ ተሎ ዝያዳ ድማ ኣብዚ ኣብ ዓመት ሙሉእ ዘይተራእየ ዝያዳ ነድምዓሉ ዒባዳ ናብ ረብና ንቕረበሉ ድላይና ንሓተሉ ንረቢ ይመስል። እዚ ካልእ ካብቲ ኩሉ ዝያዳ ፍልይ ዘብሎ ኣብ መስጊድ ክሰግድ ጽቡቕ እንድዩ፣ ተኣኻኺብካ ተራውሕ ዝበሃል እውን ኣሎ። ኩሉ ሓሙሽተ ወቕቲ ክሰግድ ዝያዳ ድማ ነዚ ዘመልክዖ ኣብ ወርሒ ረመዳን ወርሒ ዝኣክል ኣብ መስጊድ ድሕሪ ፈርዲ ናይ ኣልዕሻ ሰላት ተራዊሕ ዝበሃል ኣሎ ክንሰግድ፣ ካልእ ዒባዳታት ክትገብር፣ ዘካት ከተውጽእ፣ ንሓውካ ክትሕግዝ፣ ንመስኪን፣ ንዘደኸመ፣ ኩሉ እዚ ዝያዳ ካልእ መዓልቲ እውን ይግባእ እንድዩ፣ ግቡእ እንድዩ፣ ግን ዝያዳ ኣብዚ እቲ ኣጅርኻ እውን እቲ ሓሰናት ዝያዳ ዝበዝሐሉ ወርሒ እዩ እዚ ረመዳን እዚ። ረሱል ሰለላሁ ዐለይሂ ወሰለም ኣብዚ ወርሒ እዚ ዝያዳ ዒባዳ ዝገብርሉ፣ ዝያዳ ልግሶም ዘጉልሕሉ እዩ። ንምንታይ? ተዓጻጸፈ ሓሰናት ስለ ዘለዎ፣ ተዓጻጸፈ ኣጅሪ ስለ ዘለዎ ውዕለት ናብ ረቢ። ጼምካ ቅያም ክትገብር እዚ ዝለዓለ ደረጃ ስለ ዘሎ በዚ ፍሉይ የብሎ ናይ ረመዳን። እወ፣ ኣብ ረመዳን ክንገብሮም ዘለና ነገራት፣ ቀዳማይ ነገር ጽቡቕ ስራሕ ክንሰርሕ ኣለና። ሓራም ዝኾነ ነገር ክነወግዶ ኣለና። ኣብዚ ረመዳን እዚ ክቡር ረመዳን ስለ ዝኾነ፣ ዝኾነ ሕማቕ ነገር፣ ሓራም ነገር ከነውጽእ የብልናን። ኣብ ርእሲኡ፣ መሳኪን ኣበይ ኣለዉ? ከነፍጥሮም፣ ምሳና ኮይንና ከነፍጥሮም፣ ምሳና ኮይኖም ከምስዩ፣ ፍጡር ዘይብሎም ከይኮኑ ባዕልና ከይድና እንታይ ኣሎ፣ እንታይ ኣሎ ኢልና ነቶም መሳኪን ሓቲትና፣ ምሳና ከም ዘፍጥሩ ንገብር። እንተ ደኣ ምሳና ኣፍጢርናዮም ከኒ፣ ልክዕ ከምቲ ንሳቶም ጸይሞምዎ ዝወዓሉ፣ ልክዕ ከምኣቶም ናቶም ኣጅሪ ኣለና ማለት እዩ። ሕጂ ብጀካ ነዞም ዝጾሙ ዝበልናዮ፣ መብዛሕትኡ ግዜ ኣብ ሕብረተሰብ ኤርትራ፣ ዝጾሙ ሙስሊሚን ጥራይ ዘይኮኑ፣ ክርስትያን እውን ብሓባር ኮንካ ተፍጥረሉ ብዙሕ ግዜያት ኣሎ። ሕጂ ወርሒ ሮሞዳን ኣብ ምሕያል ዝምድናታት ሕብረተሰብ ከም እንታይ ተራ ኣለዎ? ከመይ ይመስል? እወ፣ ኣብ ሮሞዳን ኣለዉ ኣዕሩኽትና፣ ኣለዉ ቤተሰብ፣ ጎረባብትና፣ ክርስትያን ኣለዉ፣ ኣስላም ኣለዉ። ነዚኦም ከመይ ጌርና ኢና ምስ ኣፍጠርና፣ ምሳና ኣፍጢሮም፣ ምሳና ከዕልሉ፣ ምሳና ቡን ክሰትዩ፣ ከምዚ ጌርና ተሓባቢርና፣ ብጽቡቕ ኢና ነሕልፎ ንሮመዳን። ስለዚ ኩሉ ግዜ ንሕና ብፍላይ ኣብዚ ገዛውትና ምስቶም ዘለዉ ኣዕሩኽትናን ጎረባብትናን ክርስትያንን ኣስላምን ኩሉ ብሓባር ኮይና ብጽቡቕ ኢና ነሕልፎ ረመዳን። ማሻኣላህ፣ ማሻኣላህ። ብስሚላሂ ራሕማን ራሒም። እቲ ክበሃል ዝግብኦ ኩሉ ሸኽ እብራሂም ጠቒስዎ እዩ። ንሕና ናቱ ደገፍ ተዘይኮይኑ ካልእ ንምልኣሉ ነገር የለን። እንተኾነ እዚ ሮመዳን ናይ ለዘበን ናይ 2024 ኣስላምናን ክርስትያንናን ብሓንቲ መዓልቲ ምጻምና እዚ እቲ ሓደ ልቢ ምዃንና እዩ። ስለዚ ኩሉ ግዜ ካብ ቀደም ነበረ ደኣ ኩን እምበር ከም ናይ ለዘበን ዝሓሸን ዝበለጸን የለን። ስለዚ ኣብ መጨረሻ እንሻኣላህ ኩልና ብሰላም ብሓባር ኩሉ ብጥዕና እንሻኣላህ ከከም ዓመቱ ከምዚ የርእየና እንሻኣላህ። ሕራይ ኡስታዝ ዓብደልሓይ፣ ብጀካ እዚ እውን ኣብ ሮመዳን እነዘውትሮም ፍሉያት ባህልታት ኣለዉና። ንኣብነት ዋላ ኣብ መግቢ ይኹን ዋላ ኣብ ካልእ ይኹን፣ ሕጂ መብዛሕትኡ ግዜ ከምዚ እንብሎ ሳምቡሳ መቕሊ ገለ ዝበሃል ኣሎ ኣብ ሮመዳን ብፍሉይ እንገብሮ ነገር። ብጀክኡ እውን ካልእ ፍሉይ ነገራት ንገብሮ ኣለና ኣብ ሮመዳን ኣብ ካልእ ግዜያት ዘይንገብሮ። ብዛዕባ እዚ ኸ እንታይ ትብለና? ሕራይ፣ ፍሉይ ነገር እንተ ደኣ ሃልዩ እንገብሮ፣ ከም መግብታት ዓይነት ዝተፈላለየ ዓይነት፣ ወጻኢታቱ ከማን ብዙሕ ዘይኮነ፣ ዝተፈላለየ ዓይነት መግብታት ንገብር። ንኣብነት ከም ሳምቡሳ፣ ከም ዶልሺ፣ ከም ጽማቓት ከማን ዝተፈላለየ፣ ከም ዝኣመሰለ ኣብዚ ንገብር ኢና። ከምኡ እውን ቅድሚ ሕጂ፣ ከምኡ እውን ቅድም ኣብ ፈቐዶ ጎደናታት ናይ ሳምቡሳታት መሸጣ፣ ናይ ሰላጣታት፣ ናይ ሽጉርቲ ሳምቡሳታት ከምኡ ይሸጥ እዩ። ሕጂ እውን እዚ እውን ዝተፈለየ ካብቲ ካልእ ኣዋርሕ ዝተፈለየ ይገብሮ። ሕራይ ነጃተይ፣ ቀንዲ ሕጂ ብዛዕባ እንታይ ኢና ክንዛረብ ዘለና? እዘን ብፍሉይ ኣብ ረመዳን ዝስርሓ መግብታት ኣለዋ። መቕሊል፣ ሳምቡሳ፣ እዚአን ሕጂ ብፍሉይ ኩሉ ግዜ ዓመት ዓመት ኣብ ረመዳን ዝሰርሐን መግብታት እየን። ንምንታይ እየን ብፍሉይ ኣብ ረመዳን ዝስርሓ? እንታይ ፍሉይነት ከለወን? እወ፣ እቲ ስያም ምስ ወዓልካሲ፣ እንጀራ በሊዕካ፣ ሳምቡሳ፣ ሻርባ ትሰቲ፣ ትበልዕ። እቲ ጾምካ ውዒልካሲ፣ ኩሉ ግዜ ብጽቡቕ ከተፍጥር፣ ብጽቡቕ ከኣኒ ክትምገብ፣ ተምሪ፣ ብስሚላህ ኢልካ ብተምሪ ትጅምር። እሱ እቲ ክብረት፣ እቲ ከብድኻ ሙሉእ መዓልቲ ጸይሙ ዝወዓለስ ጸጽቡቑ ንመተራኸሲ ተባሂሉ እዩ። ሓራይ ነጃተይ፣ ንኣሰራርሕኡ ዝምልከት እስከ ንእሽተይ ከመይ ጌርና ኢና ንሰርሖ፣ ብኸመይ መገዲ ኢና ነዳልዎ ንገርና። እዚ ሳምቡሳ መጀመርታ ንስንክቶ፣ ንበይኑ ድማ እዚ ናይ ነዳልወሉ ናይ ውሽጡ እንዳጠቕለልና ንገብሮ። መቕሊል ከኣ ሸብሊልና ጸኒሕና መጢጥና ንሰርሖ። እንታይ ፍሉይነት ኣለዎ? ሕጂ ንኣብነት ኣብ ደገ እውን ዓመት ዓመት ብምኽንያት ረመዳን ይሽየጥ እንድዩ፣ መቐሊል ኣሎ፣ ሳምቡሳ ኣሎ፣ ከም ልምዲ ኩሉ ግዜ ነዘውትሮ ኢና። ኣብ ገዛ ዝስራሕን ኣብ ደገ ዝስራሕን እንታይ ፍሉይነት ኣለዎ? ወላ ሓንቲ። ኣብ ገዛ ሕጂ ወላ እቲ ኣብ ደገ ዝስራሕ ልክዕ ከምዚ ናይ ገዛ እንዲ ዝስራሕ፣ ግን እቲ ኣብ ደገ ንገዝኡ ከይኣተወ ተኣዚንዎ ኣብ መንገዲ ዝእዘኖ ሰብ ግዛ ኣቢሉ ንግዜኡ በልዕ ይኽእል እዩ፣ እስካብ ገዛ ድኣቱ ማለት እዩ። ሕጂ ኣብ ገዛ ምስ ኣተወ ክጸንሐ እንድዩ። ሕጂ እንድሕር ተኣዚንዎ ግን ኣብታ መንገዲ ከሎ ብስሚላህ ኢሉ ኣፉ ከፊቱ ይኣቱ። እምበር ኩሉ ንሱ እዩ፣ ፍልነት የብሉን። ሕራይ ነጃተይ፣ እስከ ንኣጋይሽ ንኣብነት ሕጂ ሎማዓንቲ ንሕና ኣጋይሽ መጺና ከለና፣ ኣጋይሽ ኣብ ዝመጽኡሉ ግዜ ኸ ኣብ ናይ ጨው ወይ ሽኮር ትገብሪ ዲኺ እንታይ ሽሙ ማለት ሲ ኣስተያየት ትገብሪ ዲኺ? መሰለን ሕጂ ጨው ዘይበልዕ ሰብ ኣሎ፣ ሽኮር ዘይበልዕ ሰብ ኣሎ። ብኸመይ ይዳለው እዚ ነገር እዚ? እወ፣ ሕጂ ሻርባ እንድሕር ሰሪሕኪ ከም ኣድላይነቱ ጨው ትገብር ጨው ገብር፣ ሽኮር ትገብር ሽኮር ገብር ተቕርበሉ ማለት እዩ። እዚ ሳምቡሳ ከዓኒ ትጥቕልሎ እንዲኻ፣ ግን ኣብ ጨውን ገለመለንሲ ፍልይነት የብሉን። እታ ሻርባ ግን ከምኡ። እንጀራ እንተኾይኑ ከዓ ፀብሒ ገለ እንድሕር ጋሻ ዝመፀካ ኮይኑ ስለ ዘይትፈልጦ እታ ጨው ምስኣ ክትቅርባ ኢኻ። ባዕሉ ከም ድሌቱ ክበልዕ። ጽቡቕ ነጃተይ፣ ብጣዕሚ እየ ደመስግነኪ፣ የቐንየልና ስለ ዘዳለኽና። ድማ ኣብ መወዳእታ ብምኽንያት ዒድ ኣልፈጥር ሰላም ክትብልዮም ወይ ዮሃና ክትብልዮም ትደሊ ሰባት ኣለውኺ? ንኩሎም ስድራ ቤት፣ በዓል ሜተይ ጀሚረ ኣብዚ ዘለዉ ምሳይ ኩሎም ደቀይ፣ ኣብ ወፃእ ዘሎ ወደይ መሓመድ ዓብደልሓይ፣ ኣብ ስዑድያ ኣላ ጓለይ ፌርዶስ ዓብደልሓይ፣ ብምሉኦም ስድራ ቤተይ ኣሕዋተይ ኩላቶም ኣብ ስዑድያ ዘለዉ፣ ኣብ ኬንያ ኣላ ሓፍትና፣ ኣብ ቁርደት ኣላ፣ ንብምሉኦም ስድራ ቤትና ሰላም ይብል። ሕራይ ሸኽ ኢብራሂም፣ ናፍታ ናይ ዒድ ክንሰግር እምበኣር፣ ዒድ ኣልፈጥር ልሙባረክ ክንብል ከለና እንታይ ማለት እዩ? ንዕኡ እንገብሮ ምድላዋት ከመይ ይመስል? ብስሚላህ ራሕማን ራሒም። ዒድ ኣልፈጥር ማለት ናይ ወርሒ ጸምካዮ ተፍጥረሉ፣ መሃያኻ ካብ ረቢ፣ ካብ ፈጣሪ፣ ካብ ረቢ ስብሓን ወተዓላ ንወሃበሉ፣ ዒድ ንገብረሉ፣ ተሓጒስና ንውዕለሉ ማለት እዩ። እንታይ ማለት እዩ? ረሱል ሰለላሁ ዐለይሂ ወሰለም ሊሳእሚ ፈርሓታኒ፣ ፈርሓቱን ዕንደ ፍጥሪ ወፈርሓቱን ዕንደ ሊቃኢ ረቢ የውመል ቅያማ ኢሎም። እንታይ ማለት እዩ? ሓደ ጸዋማይ ኣብ ክልተ ነገራት ዓበይቲ ዝሕጎሰን ኣሎ። ሓደ ወርሒ ረመዳን ምስ ጸመ፣ ኣልሓምዱሊላህ ኣንታ ጎይታይ፣ እዚ ወርሒ ረመዳን ኣጺምካኒ ብድሌት ናትካ ኢሉ ይሕጎስ። እቲ ዝዓበየ ነፍጥረሉ፣ ካብቲ ተኸልኪልና ዝወዓልና ጠጠው ኢልና ዝነበርና፣ እቲ ስያም ካብ ፈጅሪ ትሒዝካ ክሳብ መቕሪብ ዝእዘን ኣብዚ ነፍጥረሉ ማለት ንበልዓሉ ንሰትየሉ፣ ስድራ ቤትና ንኣሕዋትና ኩሉ ዝቐረበን ዝረሓቐን መብሩክ ዒድ ንበሃለሉ እዩ። እዚ ኣብ መሬት ክኸውን ከሎ ረቢ ስብሓን ወተዓላ ቅያማ መዓልቲ ድማ ኣብ ሰማይ ዝያዳ ረቢ ስብሓን ወተዓላ ጀና እቶ ክብሎ ከሎ ንሕጎሰሉ፣ እዚ ዒድ ፈጥር ይበሃል። ዒድ ኣልፈራሕ ማለት እዩ፣ ሓጎስ፣ ናይ ሓጎስ እዩ። ጼምካ መሃያኻ ተቐቢልካ ናይ ረብኻ በቲ ክእለትካ ጌርካ ወዲእኻ ኣልሓምዱሊላህ ትብለሉ፣ ዕረፍቲ ናይ ነብሲ ትረኽበሉ ማለት እዩ እዚ እንሻኣላህ። الأيام زارتنا وجات يا حليل رمضان. ብጀካ እዚኣ ናይ ዘካት ዝበልናያ ናይ ዒድ ኣልፈጥር ካልእ ዓይነት ምድላዋት እውን ኣለና። ንቆልዑት ንኣብነት ሕጂ ብክዳን፣ መብዛሕትኡ ግዜ ሕጂ ዒድ ኣልፈጥር ዒድ ናይ ክዳን እያ ትበሃል እሞ ብዛዕባ እዚ ኸ እንታይ ትብለና? ዒድ ኣልፍጥር ተኸዲኑ ክውዕል ኣለዎ ቆልዓ። ቤተሰብ ኩሎም ተኸዲኖም ክውዕሉ ኣለዎም። በታ ዓቕምኻ ዘላትካ ጌርካ ጽሩይን ስታይን ኮይኖም ክውዕሉ ከም ዘለዎም። እቲ ዒድ ስኒ ልክዕ ናይ ታሕጓስ ስለ ዝኾነ ተሓጒሶም ክውዕሉ ከም ዘለዎም፣ ቆልዑት ይኹን ሰበይትኻ ትኸውን ኩሉ እቲ ንስኻ ትኣልዮ ዘበልካሲ ተሓጒሱ ከም ዝውዕል ክትገብሮ ኣለካ። ኣይዋ፣ መርሓባ። ንዳለወሉ ዶ ኩሉ ሙስሊም ተሓጒሱ ክውዕል፣ ብፍላይ ጼሙ ዝነበረ ሕጂ ሰደቀተል ፊጥር ዝበሃለና፣ ዘካተል ፊጥር። እዚኣ እንታይ እያ? ሰደቃ ዘካት ዓብዪ ኣሎ፣ ንዝወጀቦ ዘውፅእ ኣብ ረመዳን ከከምቲ ናቱ ገይሩ። እዚኣ ግን እታ ዝዓበየት ነገር ተሓጒስካ ሰላተል ዒድ ውዒልካ ኩልኻ ኩሉ ገዛ ጸይሙ ዝነበረ ተሓጒሱ ክውዕል እታ ዝዓበየት ዘካተል ፊጥር ትበሃል ኣላ። ካብ ሕጂ ትወፅእ ብክልተ መዓልቲ ቅድሚ ዒድ፣ እታ ዝለዓለ ድማ ኣብታ ከይሰገድካ ሰላተል ዒድ። እዚኣ እንታይ እያ? ጡህረተን ሊሳኢም ወጡዕመተን ሊልመሳኪን። ኩሉ ሰብ ተሓጒሱ ክውዕል፣ ጸይሙ ወርሒ ዝገበረ ስእነት ከይህሉ ኩሉ ተሓጒሱ ክውዕል። እዚኣ ድማ እታ ዝዓበየት ብረሱል ሰለላሁ ዐለይሂ ወሰለም ብረቢ ተፈሪዳ፣ ረሱል ሰለላሁ ዐለይሂ ወሰለም ኣዚዞምና ንገብራ እዚኣ። እዚኣ እንታይ ማለት እያ? ሓደ ሰብ ጸይሙ ከሎ ኩሉ ኣደብ ክገብር ኣለዎ። ኣጋጣሚ ኮይኑ ይዛረብ የብል። እዚኣ መጠሃሪት መሕጸቢት እያ፣ እንታስያ። እታ ዝዓበየት ከ ተሓጒሱ ክውዕል። ኣነ በሊዐ እንተ ደኣ ዓብዱልዋሲ ሓወይ ዘይበልዐ ኮይኑ፣ እዚ ሙሉእ ሓጎስ ኣይኮነን። ኩሉ ጎረቤት ተሓጒሱ ክውዕል፣ ዘካተል ፊጥር ድማ ካብ ሎሚ ትሒዝና ኢንሻኣላህ ክነውፅእ። እታ ዝዓበየት ካልኣይ ቤተሰብና ክንበጻጻሕ፣ ሲለተ ርሒም። ሲለተ ርሒም ብእግርኻ፣ ብገንዘብካ፣ ብኹሉ ክትበጽሕ ክትሕግዞ ትሓውካ። እዚኣ ኢንሻኣላህ ኩሉ ሙስሊሚን ይዳሎ ኣሎ። ንሕና እውን ኣብ መስጊድ ኢንሻኣላህ ንዛረቦም ኣለና። እዚኣ ተቐንቲ። ዝኾነ ሰብ ኣስላማይ ይኹን ክርስትያናይ ይኹን ብዓሌት ይኹን ብሃይማኖት ከይፈላለና እዚ ዒድ ንብሎ ዘለና ኣስላምና ክርስትያንና ኣብ ሓደ ገዛ ኮይና ብዘይ ፍልልይ ኢና ንውዕል። ስለዚ ኩሉ ግዜ ናይ ቀደም ስለ ዝኾነ ንሕና ኸኣ ሓደስቲ ተወልደ ከኣኒ ንትክኦ ኣለና ማለት እዩ። እንሻኣላህ እቲ ምትሕብባር ከምኡ እንዳበለ ክቕጽል ስጋብ ዘለና እንሻኣላህ። ኣብ ሙሉእ ዓለም ዘሎ ናይ ሃይማኖት እስልምና ተኸታሊ፣ ከምኡ እውን ብፍላይ ናይ ሃይማኖት እስልምና ተኸታሊ በዚ ተጸይሙ ዘሎ በረካ ረኺብና ክንውዕል፣ ከምኡ እውን እቲ ዝጸምናዮ ስያም ድማኒ ረቢ ተቐቢልልና ክኸውን እንዳተመነኹ፣ ካልእ ኣበሃህላ በዚ ናይ ሎም መዓልቲ ነዚ ናይ ሃይማኖትና ናይ እስልምና ዲን ኣኽቢርኩም፣ ሚኒስትሪ ዜና ኣብዚ መጺእኩም ከምዚ ጌርኩም ምሳና ተሓጒስኩም ስለ ዘምሰኹም፣ ናይ ብሓቂ ከነመስግነኩም ንደሊ። ከምኡ እውን ሃገርና ሰላም ይግበረልና፣ ሃገርና ድማኒ ረቢ ይባርኸልና እንዳበልኩ በዚ ናይ ሎም መዓልቲ ናተይ ስታይ ኣብዚ ዓጹ። ሕራይ ሸኽ ኢብራሂም፣ ኣብ መወዳእታ ክበሃል ኣለዎ ወይ ለበዋ ኣለና ትብሎ ነገር ተለካ፣ ብምኽንያት ዒድ ኣልፈጥር ከኣኒ ዮሃና ክትብሎም ትደሊ ሰባት ተለውኻ ዕድል ክንበካ። ብስሚላህ ራሕማን ራሒም። እንሻኣላህ ኣብ መወዳእታ ክብሎ ዝደሊ፣ ረቢ ስብሓን ወተዓላ ተቐበለና ስያመና፣ ቅያመና፣ ቁዑደና። እንሻኣላህ ኣብ ውሽጥን ደገን ዘለዉ ኩሎም ሙስሊሚን እንኳዕ ረቢ ስብሓን ወተዓላ ኣብዚ መወዳእታ ኣብጽሓና። ስያምና እንሻኣላህ ብራሕምኡ ድማ ክቅበለልና እንሻኣላህ ንኹሉ ዮሃና ይብል እንሻኣላህ። ብስሚላህ ራሕማን ራሒም። ዮሃና ንህዝቢ ኤርትራ ኣብ ደገን ኣብ ወጻእን ዘለኹም እንሻኣላህ ኼር ዘለዎ ዒድ ይግበረልና እንሻኣላህ። اي نعم. أخوك سعيد إسماعيل عبد القادر. أهنئكم بحلول نهاية رمضان وعيد الفطر المبارك ودخول عيد الفطر المبارك، وأقول تقبل الله منا ومنكم صالح الأعمال، وكل عام وأنتم بخير. السادة المشاهدين، هكذا نكون قد وصلنا وإياكم إلى ختام برنامجنا الخاص الذي أعددناه لكم بمناسبة عيد الفطر المبارك. نهنئ كل الشعب الإريتري في الداخل والمهجر ونقول كل عام وأنتم بخير، وإن شاء الله ينعاد علينا عيد الفطر المبارك سنة وراء أخرى مع مزيد من الخير والبركات لوطننا إريتريا ولكل الشعب في كل مكان. السادة المشاهدين، كما قلت سابقا، كنا معكم من منزل السيد عبد الحي محمد طعوم من مهرم جرة بالعاصمة أسمرة. تابعنا معا الاحتفال بنهاية شهر رمضان الكريم وبحلول عيد الفطر المبارك. نهنئ الشعب الإريتري مرة أخرى وأخرى، وكل عام وأنتم بخير، والسلام عليكم ورحمة الله. ዝኸበርኩም ተዓዘብትና፣ ከምዚ ክንከታተሎ ዝጸናሕና ብምኽንያት ዒድ ኣልፈጥር ሙባረክ ሒዝናልኩም ቀሪብና ዝጸናሕና መደብ ኣብዚ ንዛዝም ኣለና ማለት እዩ። ከምዚ ዝተኸታተልናዮ መወዳእታ ናይ ሻህሪ ረመዳን ወይ ወርሒ ረመዳን ከምኡ እውን ዒድ ኣልፈጥር ሙባረክ ናይ ምምጻእ መደብ ኢና ወይ ናይ ምብዓል መደብ ኢና ሒዝናልኩም ቀሪብና ነርና እሞ፣ ብዘቕረብናልኩም መደብ ዓጊብኩም ክትኮኑ ተስፋ ንገብር። ከምቲ ኣቐዲመ ዝበልክዎ፣ እዚ መደብ እዚ ካብ ገዛ እንዳ ኣቶ ዓብደልሓይ መሓመድ ጥዑም ኮይንና ኢና ፈኒናዮ፣ ካብ ማህረም ጭራ ማለት እዩ፣ ካብ ኣስመራ ኮይንና ኢና ፈኒናልኩም። ከምዚ ክትከታተልዎ ዝጸናሕኩም ድማ ከምዚ ትርእይዎ ዘለኹም ብሽሻይ ብኹሉ ጌርና ድማ መወዳእታ ናይ ረመዳን ከምኡ እውን ዒድ ኣልፈጥር ሙባረክ ኣብዒልናዮ ኣለና እሞ ከምዚ ናትና መደባት እውን ብኻልእ ቀሪቡ ስለ ዘሎ ኣብ ካልእ ዞባታት ሃገርና ዒድ ኣልፈጥር ሙባረክ ወይ ከዓ ረመዳን ከመይ ይመስል ድማ ካልእ መደባት ተዳልዩ ስለ ዘሎ ስዒብና ክነቕርቦ ኢና ማለት እዩ። ከም ኣብነት ካብ ሓውሲ ከተማ ፈሮ ዝመፀ መደብ ኣለና። ፍጡር ናይ ረመዳን ከመይ ይመስል ከምኡ እውን ዒድ ኣልፈጥር ሙባረክ ብኸመይ ነብዕሎ ዝብላ መደባት ኣለዋና። ኣከታቲልና ክነቕርበን ኢና ማለት እዩ። ምክትታልኩም ብኽብሪ እንዳዓደምና መደብና ኣብዚ ዛዚምና ኣለና። ኣብ መወዳእታ ድማ ንኣቶ ዓብደልሓይ መሓመድ ጥዑም ከምኡ እውን ነዞም ኣብዚኣ ምሳይ ዘምሰዩ ኣጋይሸይ ብጣዕሚ ከመስግኖም ፈቱ። ከምኡ እውን ንሰኣላይና ሓበን ሃብቶም ብጣዕሚ ከመስግኖም ፈቱ ማለት እዩ። ብሽመይን ብሽም ኩሎም ተኸታተልትን መደብና ኣብዚ ንዛዝም ኣለና። الأيام زارتنا وجات، يا حليل رمضان ودعنا وفات، لكن العيد